መደብ መንእሰያት ኣብ ሬድዮ ኤረና። ኣብ ዘዘለኹሞ ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኸዱ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ካበይኖት ኢኻ? ሃገርካ ኣብ ሕልሚ ቅጅል ኢላትካ ዶ ትፈልጥ? ቁልዕነትካን ንእስነትካን ሽምግልናኻን ናፊቕካ ዶ ትበኪ? ኣብ ዓዲ ዘለዉ ኣሕዋትካ፣ ኣብ ኣስመራ ዘለዉ ኣዕሩኽትኻ ሰላም እንተ ደኣ ኣለዉ፣ ብኻብኡ ጸኒሕ ኢልካ ትቐንኣሎም ዶ? ኣብ ሕልምኻ እንታይ ይረኣየካ? ኤርትራ ከመይ ኣላ? ኣብ ድቃስካ ሰላም ዶ ጸላም ኣላ? ብኣይ ወገን ዘይምንጋር ይሕሸኒ፣ ይትረፍካ። እንታይ ኢልካዮ? ፍርሀይ ክዘርኣልካ ኢለ ሕልመይ ከካፍለካ ኣይደልን። ኣይፈርህን እንተ ኢልካ ግን፣ እዚ እዩ ሕልመይ። ትፈርሕ ኢኻ ኢለ እውን ኣይገምትን። ምኽንያቱ፣ ዓለም ናይ ፈራሓትን ጀጉናናትን ዘይምዃና ካባይ ኣጥዒኻ ንስኻ ትፈልጥ። ሓዊ ሓዊ ትጨኑ ንእስነትካ ኣብ መዓላ ከም ተውዕሎ ድማ ኣይጠራጠርን። ኣይክትርዕድን ድማ ኢኻ። መንእሰያዊ ሕልምታትና ንነጋገር። የግዳስ ንዕላል ወይ ንምውርራስ ተመክሮ ደኣ እምበር ንምጭብርባር፣ ንምዕዝምዛም ኣይኮነን። ኣብ ብርኩ ዘስተንፍስ መንእሰይ ደኣ እንታይ ኮይኑ ዘዕዘምዘመ? ከምቲ ዝበልኩኻ ንምብህሃል ሕልመይ ክነግረካ። ዓድና ክዝክር እንከለኹ፣ መንግስቲ ዘፍረሶ ኳና ገዛውቲ፣ ማይ ስኢኑ ሰሙናት ሪጋ ዝስራዕ ምስኪን ህዝቢ እዩ ዝረኣየኒ። መጓዓዝያ ተኸልኪሉ፣ ኦምቡላንስ ስኢኑ፣ ጥኑሳት ብቃሬዛ ክሕክም ዘመላልስ፣ ናብ ዘመነ እንእኒ ዝተመልሰ ዓዃይ፣ ላምባ ስኢኑ ዘይትን ጨውን ሓዋዊሱ ተበላሒቱ መብራህቲ ዘብርህ ህዝቢ እዩ ዝቕጀለኒ። ሽዑ እምብዛ ይሓርቕ፣ እምብዛ ይበሳጮ፣ እምብዛ ይጭነቕ። ምናዳ ነብሰይ ኣብ ቦትኦም ኣእትየ ክሪኣ እንከለኹ ኣዝዩ ፍርሒ ይስምዓኒ። እዚ ፍርሒ እዚ ግን ሎሚ ወጺለይ እዩ። ኣብቲ መጀመርያ እዋናት ስደተይ ግና ኣመና ይሽገር ነይረ። ሰብ ብረት ክጎየኒ፣ ደቂ ኣሃዱና ክመንቀሳቐስ የብልካን ካብ ኣሃዱኻ ክብሉ ኢልካ ኢሎም ክኣስሩኒ፣ ከሰራጥዩኒ ይሓልም። ካብ ስደተይ ዓዲ ክርኢ ኢለ ዓድና ምስ ኣተኹ፣ ንስኻስ ካብ መንዶ በሊጽካ ኢኻ ኢሎም ብረት ኣዕጢቖም ኲናት ከእትዉኒ። ኣብቲ ዝተሳተፍኩሉ ኲናት ግንባረይ ንዓረር ሂበ ብሓንቲ ጥይት ክስዋእ ይረኣየኒ። ኣደይ ሃለዋተይ ስኢና ገዛ ተዓጽያ ምሸት ምሸት ክትበኪ በዛ ዓይነይ ሕልፍ ትብል። ሽዑ ኡይ ኢለ ምስ ረሃጸይ፣ ምስ ፍርሐይ፣ ምስ ንብዓተይ ካብ ሕልመይ ይበራበር። ክንደይ ግዜ ከምኡታት ሓሊመ፣ ክንደይ ግዜ ስለምንታይ ከምኡ ይኸውን እናበልኩ ንነብሰይ ወቒሰ። ድሕሪ ክንደይ ጻዕሪ ግን ሓርነተይ ረኺበያ ኣለኹ። ፍርሐይ ሸይጠ፣ ናጽነተይ ኣዊጀ። ሎሚ ነቲ ከሳድደኒ፣ ነቲ ከምዚ ንክኸውን ዓቢ ስምብራት ዝገደፈለይ ስርዓት ኣይፈርሖን እየ። ሕሉፈይ ወላ ብስቅያት ዝተተኽተኸ ይኹን፣ ከም ዘለዎ ይቕበሎ እምበር ኣይርዕደሉን። ከርተተይ እናተራእየኒ ኣየማርርን። እንተስ ብግርህናይ፣ እንተስ ሰኣን ተመኩሮይ፣ ክንደይ ግዜ ንቐተልተይ ፈሪሐን ኣኽቢረን እየ። እንተ ሎሚ ሰብኣይ ኮይነስ ሓርነተይ ብቕልጽመይ ክእውጃ ነቒለ። ገለ ገለ ሰባት ኣለዉ ከምቲ መጀመርያ ዝኾኑ ዝነበርኩ ዝኾኑ። ንሶም ሕልፎም ተማሊኦም ስደት ምስ ነቐሉ ክሳብ ሕጂ፣ ክሳብ ሎሚ ፍርሖም ሓቒፎም ይሓድሩ ኣለዉ። ግደፍ ኔው በሎም፣ እዚኦም ኣብቲ ዘለኻዮ ዓዲ መጺኦም ከረኻኽቡልካ እዮም ድማ ይብሉኒ። ፍርሒ የብለይ ጓሂ፣ ሕሉፍ ሓሊፉ እዩ። መጻኢየይ መጻኢ ወለዶይን ከጸብቕ ግን ልዕሊ ካልእ እዋን ዝተባዕኩ ሰብ ኮይነ እየ ዘለኹ። እንተኽኢልኩም ሕበሩኒ፣ ቃልሰይ ተሓወስዎ፣ እንተዘየለ ቁልፍኹም ፈቲሕኩም ስረይ ከሙሉቕ ኣይትስበኹኒ ይብሎም። ገለ ሰባት እውን ኣለዉ፣ ግዲ ጭኮና ይልመድ ኮይኑስ ንኹሉ ለሚዶሞ ኣንጻር ሽግሮም ዲግዲግት ይዓጥቁ። ህዝብና ሰላም ስኢኑ ኣሎ ብሰሪ ጎረባብትና እምበር መንግስትና ኣበሳ የብሉን ዝብሉ። እቲ ዘገርም እዚኦም ዓይነት ሰባት በቲ ዘጣቕዕሉ ስርዓት ብዙሕ ሽግራት ወሪድዎም ምዃኑ እዩ። ገለ ካብዚኦም ተኣሲሮም ተኸትኪቶም ኣለዉ። የግዳስ ነቲ ማእሰርቲ መጸበቒና ኮይኑ፣ ነቲ መግረፍቲ እውን መጠንከሪና ኮይኑ ክብሉ ኣይሓፍሩሉን እዮም። እዚኣቶም ምልኪ ኣብ ደሞም ሰሪጹ፣ ብገዛእ ርእስኻ ምውሳን፣ ውልቃዊ ሓርነትካ ምእዋጅ ግንብንብ የብሎም፣ ከም ሓጢኣት ይፍንፍንዎ። ናይ ባርነት ባንዴራ ሰቒሎም ጀጋኑ ከይኮኑ፣ ናይ ጀጋኑ ታሪኽ ስለ ዘንበቡ ጥራሕ ጀጋኑ ዝኾኑ ይመስሎም። ክብሪ ገዛእ ርእሶም ኣብ ዋጋ ዕዳጋ ኣእትዮም፣ ክብሪ ካልኦት ክሕልዉ ድቃስ ዘይብሎም ይሓድሩ። ብገዛእ ፍቓዶም ነብሶም ድሕሪ ምሻጦም ድማ ካብ ዕዳጋ ምስሉይነት ባዶነት ይዕድጉ። ንስኻ ከ መዘናይ ካበየኖት ኢኻ? ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማተር ሰኣሊ። ምስኣል ምስኣሉ ጽቡቕ ጌርካ ሰኣለኒ። ከምቲ ብር እንተበልካ ሕልሚ ዝፍጻሜታቱ ህኩይ ደራሲ ዝቐለሞ መጽሓፍ ንግበሮ እሞ ኣይነጸብቆ ኣይትግበሮ። ቅርጺ ሰውነተይ ክትፈሓሕር ዘድልየካ ጥራይ እናወሰድካ ኣይትስኣል። ግደፍ፣ ሞራልካ ከይሰብሮ። ሕደግ እናሰኣልካ ማስቲካ ከም ዝሕይኽ ኣይትግበረኒ። ትሕሸካ፣ ትኽስ ከይመጸኒ። ኣንታ እንታይ ኢኻ ኾንካ? ፈገግ በሊ፣ ፍሽኽ በሊ ምባል እንዶ ኣይተብዝሕ። ዝሰኣል ስኢልካ እንዶ ሻሕ በል። ኣንታ ከምኡ ገቢርካ ከንፈረይ ከንፈረይ ኣይትጠምት። ኣብ መጻብቦ ኣፈይ ተቐርቂሮም ዓቢ ማዕጾ ጋም ኣቢሉ ከም ዝነኽሶ እሞ ዝጨደርክዎ ቃንዛ ከይበጽሓካ። ንፉዕ ሰኣሊ እየ ኸኣ ትብል። እንታይ መታን ኢኻ ኮሸምሸም ተብዝሕ? ሰኣልስ ቀብዘርዘር በሉ እናበለ ይእዝዝ ንፈልጥ። ከምዚ ኸማኻ ተሰኣልቲ ዝገብርዎ ጠባይ ተላቢሱ መንጠስጠስ ዘብዝሕ ካሜራማን ግን ተልሜደን ጥራሕ እዩ። እንታይ ኣምጽኦኸ ድምጺ እናገበርካ ምስኣል? ክንዲ እምባ ካሜራ ተሰኪምካ ከም ዘለኻ ክንዲ መዓት ትልህልህ። ዓመታት ዝተመኮርኩሉ ስራሕ እዩ ዶ እናበልካ ዓደኽዶኽ ኣይበልካለይን። እንታይ ደኣ ንዓይ ኣገምጅዩ ዘይስእል ተመክሮ ድዩ ዘለካ? ከምዚ ዝርእየካ ዘለኹ ናይ መርዓ ናይ ጥምቀት ስእልታት ክትስእል ተመክሮኻ ናብ ናይ ፊልም ስእሊ ከይዓበየ ክትኣርግ ኢኻ። ምስኪናይ። እዚ ግዜ እዚ ከይተጠቀምካሉ ገጽካ ዓዝዒዙ። እንሆ እንዶ ዓጥረስረስ ኢልካ ተመጃሊሕካ ኸላስ። እስከላታ ካሜራኻ? ወይ ወይ ኣንታ ርእሲ ክድነኒ ኣጋር ክጋሕትኒ ክትብል ዝጸናሕካስ ሓንቲ ስእሊ ንኽትስእለኒ እዩ? ውጻእ ርእየልካ ኣለኹ። ካሜራኻ ጠራኒፍካ ብታ ዝመጻኻያ ውጻእ። ብማርያም ኢለካ ውጸለይ። ኣነ ንዘይጸረዩ ዝራብዓት ከጽሪ ግዜ ኣይቀትልኒ። ነብሰይ ተልሜደን ሰኣልቲ ዝላመዱላ ኮሻም ተዋሳኢት ኣይኮነትን። ከም ሎሚ ሰኣልቲ ዘይበዝሑ ኣባኻ ግዜ ኣይቀትልን። ቀልጥፍ ተቐላጢፍካ ውጻእ። ድሕሬኻ ዝስእሉኒ ምኩራት ካሜራማናት ሪጋ ሒዞም ኣለዉ። እወ፣ ድሕሪ ሕጂ እውን ኣይትምጻእ። እቲ ትኸፍለኒ ገንዘብ መዕበዪ ደቅኻ ክኾነካ ንዓኻ ውሰዶ። ናይ ስእሊ ወልፊ ኣሎኒ። ነብሰይ ከማኻ ኣማተራት ሰኣልቲ ክስእልዋ ግን ፍቓደኛ ኣይኮንኩን። ስእልኻ ይትረፈኒ ውጻእ። ንዘለኣለም እውን ኣይትምጻእ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።